ሰላም፣ ከመይ ትውዕሉ? ሎሚ ከዓኒ ከም ኩሉ ግዜ ተዛረብና ኣሎ ማለት እዩ ብዛዕባ ሃይፐርሊኩዊድ ኣምፂኤልኩም ኣለኹ። ሃይፐርሊኩዊድ እንታይ እዩ ክንሪኦ ኢና ኣብዚ። እዛ ቪድዮ ነዊሕ ኣይክትከውን እያ፣ ግዜኣ ኣብ 5 ደቂቕ ኣይክሕልፋን እየ። ሕፅር ኣቢለ ከዓኒ ሃይፐርሊኩዊድ እንታይ ክገልፀልኩም እየ። ኣብዛ ቪድዮ ቀስ ኢልኩም ተኸታተሉኒ። ሃይፐርሊኩዊድ እንታይ እዩ? ሃይፐርሊኩዊድ ዴክስ እዩ። ዴክስ ማለት እንታይ ማለት እዩ? ዲሰንትራላይዝ ኤክስቼንጅ ወይ ድማ መንግስቲ ዘይውንኖ ወይ ሳልሳይ ኣካል ዘይብሉ ናይ ንግዲ ወይ ናይ ክሪፕቶ ካረንሲ መንገዲ ማለት እዩ። እዚ ሕጂ ሳልሳይ ኣካል ዘይብሉ ክብል ከለኹ መንግስታዊ ኣካል ኢዱ ዘየእትወሉ ማለት እዩ። ዝኾነ ገንዘብ ከዓ ኣብኡ ሃልዩ ዝፈልጦ ዘይብሉ፣ ዲሰንትራላይዝ ዝበሃል ወይ ከዓ ዝውንኖ ዘይብሉ፣ እንታይ ደኣ ንስኻ ጥራይ ትውንኖ ማለት እዩ። ሕጂ ነዚ ዌብሳይት ሓደ ብሓደ ክንሪኦ ኢና። እዚ ቮልት፣ እዚ ቮልት ማለት ከምዚ ትምዝገብ እሞ፣ ኣይ ቲንክ 100 ዩሮ እዩ። ኣድልየኒ ይምዝገብኩም። 100 ዩሮ ትምዝገብ፣ ሽዑ ናትካ ፖርትፎሊዮ ገለ ሪኦም ሰባት ኣብዚ ክሪኤት ትብልና ኣለኩም። ክሪኤት ትብሎ፣ ሽምካ ትብሎ፣ ሽዑ ዲስክሪፕሽን ኣብዚ ስበ ሽዑ ስራሕኻዮ ኣነ ቁሩብ ገንዘብ ኣለካ ብላ ኣሎ። ገንዘብ የእትየሉ ኣሁን ንምርኣይ ማለት እዩ። ሰባት እንታይ ንምባል እዩ ዝብሉ ተኣትዮም ምስ ሰራሕኻዮ ኮፒ ትሬድ ገለ ክገብሩ ይሕግዞም ካልኦት። ኣብዚ ፖርትፎሊዮ ተኸይድና ከዓኒ እዚ ናትካ ከዓኒ እዚ ነገድካ ክንደይ ከም ዝነገድካ ማለት እዩ። ኣብዚ ስቴኪንግ ከዓኒ ኣብዚ ከዓ ገለ ስቴክ ገይረ ኣለኹ። ኤርድሮፕ ተተዓወትኩ ወይ ብናፃ ሳንቲም ተተዓወትኩ ኢለ ኣብዚ ፖርትፎሊዮ እንተሪኢኹሞ እዚ ይሕግዘካ ነቲ ኤርድሮፕ ኣብ ዕድል ማለት እዩ ስለ ትነግድ ተለኻ። እዚ ስቴኪንግ ከዓኒ ስቴክ ዶ ትገብር፣ ንኣብነት ሃይፕ ሳንቲም ገይረ ኣለኹ። ሃይፕ እንታይ እዩ? ኣብዚ ክርእየኩም እየ ሳንቲም ሃይፕ ዝበሃል ሃይፐርሊኩዊድ ሳንቲም ማለት እዩ። ኣብዚ ፔርፕስ ናሎ ካብዚ ቀዳማይ ንሓደ ሳንቲም ክንደይ ኣሎ? ዳርጋ 45 ዶላር ማለት እዩ። 46 ዶላር ኣሎ ንሓደ። ቀሊል ኣይኮነን። ሕጂ ሸውዓተ ገይረ ኣለኹ። ኣይ ቲንክ 400 ገይረ ዝኸውን ኣብኡ። 30 ናይ ኩሉ ቶታል ስቴክ ኮይኑ ዘሎ ማለት እዩ። ናይ ኩሉ ሰብ ሕጂ ብዙሕ ሰብ ስቴክ ገይሩ ኣሎ። ሃይፐርሊኩዊድ እንታይ ትፍለጥ? ካብቶም ዝለዓሉ ብናፃ ገንዘብ ዝሃበኒ ሰባት ማለት እዩ። ኣብዚ ተጠቀምቲ ብዙሕ ገንዘብ ይህብዎም፣ ቢልዮናት ገንዘብ ማለት እዩ። እዚ ኣብ ዕድል ገለ ሸሓት ጌና ኣብዚ መፅአ ንክትነግደሉ እውን ኣመና ምቹእ እዩ። ምክንያቱ እንታይ ሽሙስ እንታይ ሽሙ ናቱ ፊ ወይ ቀረፅ ብዙሕ ኣይኮነን። ኣብዚ ሪፈራል እናሃለኩም ዝኾነ ሊንክ ትሰደሎም ሰባት ኣይ ቲንክ ከምዚ ኣፊሊየቲንግ ዝበሃል ኣፊሊየት ተጋጌ ያ እንግሊዝኛ ከምኡ ትብሎ ብሊንክ በቲ ናትካ ሊንክ ተመዝጊቦም ገለ ትወስድ ኮሚሽን መስለኒ። ሪፈራል ከምኡ ትሰርሕ ብዙሕ እዋን። ኣብዚ ሊደር ቦርድ እናሃለ ኣብዚ ከዓኒ ቀዳማይ ደረጃ ዝሓዘ ነግዲ ድብል ዘሎ። ኣብዚ ከዓ ሞር ከዓ እናሃለካ ኣብዚ ቴስትነት መጠኒ ኤክስፕሎረር ኤክስፕሎር ከዓ ንክትፍትሾ ማለት እዩ። ዋላ ካልእ ይብል ኣለኩም እቲ ዋለት ትራንዛክሽን ኣብዚ ትሪእዎ ላይቭ ማለት እዩ። እዚ ሰብ ኣካውንትስ እቲ ኣካውንት ከዓ ካልእ ተሽሙ ተሊካ ኣብዚ ስልክ እያ። ኣብነት ኣላት ንብዘ ዘናፈለይ ተሽሙ ኣካውንት ኣብነት ተዛዝኩም ኣፍሪካ ንግዲ ደሊልኩም ኣብዚ ክሬት ሰብ ኣካውንት ገይረ ሽዑ ገንዘብኩም ኣብዚ ኣትዩ ናትኩም በይኑ ናተይ በይኑ ማለት እዩ። ኣይገብርን እየ ከምኡ ኣይደልን ግን ንከምኡ ንክረዳእኩም ማለት እዩ። ንስኩም ኣይነግድን እዩ ማለት እዩ። ኣብዚ ከዓኒ API እናሃለ API ከዓኒ ኣብዚ እኮ ብዙሕ የለን ግን ደሓን ምስ ዲፋይን ሓዛ ኣሎ ካብ መዓስ ንሪኦ ከምዚ ያ ኣብዚ ያ ህሱስ ከይብለና ኣብዚ ስለ ዘይግለፅዎ ዘለዉ ብዙሕ ነጥራ ሓውስኩም ኣብዚ ማልቲሲክ እዚ ናይ ምስ ዋለት ዝተሓሓዝ እዚ ፖይንትስ እዚ ነጥቢ እዩ። ብፍላይ ክሪኤት ጌርካ ኣካውንት ማለት እዩ። ፋንዲንግ ኮምፓሪዘን ኣይደነው ግን ናይቶም ዌብሳይት ትኸውን ብዙሕ እናሃለኩም ኣብዚ BTC ኢቴሪየም ኩሉ ማለት እዩ። ኣናውንስመንት እዚ ከምዚ ዝሕብርሉ ነቲ ዌብሳይት ኣበይ ከም ዝበፅሐ ወይ እንታይ ዓይነት ሳንቲም ሊስት ወይ ሊስት ገይሮም ማለት እዩ። ኣብዚ እናሃለኩም ኩሉ ስታትስ፣ ዶክስ ኩሉ ማለት እዩ። ዶክስ የድልየና ግን ብዛዕባ ሃይፐርሊኩዊድ ዋላ ሓንቲ ካልእ የብሉ። ኣብ ትሬድ ተመሊስና ግን 5 ደቂቕ ኢለኩም ጸኒሐ፣ 5 ደቂቕ ቁሩብ ክሕልፍ እየ፣ ተሓዙለይ። እዚ ኸዓ ትሬድ ከመይ ጌርና ከም ንነግድ ከዓ ድሕሪ ሕጂ ክርእየኩም እየ። ገለ ገለ እኮ ንግዲ ከፊተ ኣለኹ፣ ታሪኽ ማለት እዩ። እኮ ደሓን ጽቡቅ ከይዳ ኣለዋ፣ 15 ቅርሺ፣ ዳርጋ 117 ሚእታዊት ደይቡ፣ ውሑድ ገንዘብ ስለ ዘእተኹሉ። ምኽንያቱ ግዜ የብለይን ንሰብ ክቆጻጸር። ግዜ ተሊካ ንዑ ትሪኦ ግን ጽቡቅ እዩ፣ ብዙሕ ገንዘብ ዓቕምኻ ጅምር ማለት እዩ፣ ፍልጠት ተሊካ። ኣነ ግን ግዜ የብለይን። ቁሩብ እበዮ ኣብዚ 2 ቅርሺ፣ 3 ቅርሺ ወሲኹ፣ ደሓን እዩ፣ ኖት ባድ። ሕጂ እቲ ከመይ ገይረ ከም ዝነገድክዎ፣ ከመይ ገይረ ከም ዝስእል ቻርት ከርእየኩም እየ ድሕሪ ሕጂ። ንሎሚ ግን ኣብዚ ይኣክል። እዛ ዌብሳይት ኣላልየኩም ኣለኹ፣ ተስፋ ይገብር። ከመይ ጌርና ናብ ንመጽእ፣ ናብዚ ከዓኒ ኣሎ ሕቶ እዩ። ኣነ እኳ ብሜታማስክ እየ መጽየ። ክርእየኩም እንተደሊኹም ክርእየኩም እኽእል እየ፣ ጸሓፉለይ ኣብቲ ኮመንት። ሜታማስክ ከዓኒ ዲሰንትራላይዝ እዩ። ቅድም እንታይ ትገብር? ካብ ሴንትራላይዝ ኤክስቼንጅ፣ ንኣብነት ኣብዚ ዓዲ እንተ ደኣ ሃሊኻ፣ ብዙሕ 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 ኣሎ መእተዊ ማለት እዩ። ንኣብነት ዋላ ብቕልል ዝበለ ኩላህና ንፈልጦ ባይናንስ እንተ ደኣ ሃሊካ፣ ናብ ባይናንስ ምሽ ካብቲ ባንክ ኣካውንትካ ስለ ትሰድድ፣ ሽዑ ካብ ባይናንስ ናብ ሜታማስክ ትሰዶ፣ ካብ ሜታማስክ ሽዑ በዚ ጌርካ ተኣቱ ማለት እዩ። ካብ ባይናንስ ናብዚ ዝሰግር ኣይመስለንን፣ ምኽንያቱ መጻረር ስለ ዝኾነ። ናብ ሜታማስክ ምስ ሰደድካዮ፣ ሽዑ ሜታማስክ እቲ ገንዘብካ ብUSDC ኣርቢትሩም ትእትዎ። ኣርቢትሩም ከዓኒ ኣብዚ ኮኔክት ይብለልካ ማለት እዩ። ብቐጥታ ላይቭ ሽዑ ትነግድ ማለት እዩ። ኣዝዩ እንተ ተሳይ ዝኾነኩም ኮይኑ ግን ጸገም የብሉን። ግን ኩሉ ብUSDC እንተ ሰዲድኩም ኦኬ፣ ኣነ ግን ብኢቴሪየም ስለ ዝሰደድኩዎ ስዋፕ ክትገብርዎ ትኽእሉ ኢኹም፣ ትልውጥዎ ማለት እዩ። ከም ዝመስል ንሓርፋፍ ግምጋም። ስለዚ ኣይ ሆፕ ክልተ ተማሂርኩም ክትኮኑ ተስፋ እገብር። እንተ ደኣ ጠቓሚ ኢልኩሞ ኣብቲ ኮመንት ጸሓፉለይ፣ እንታይ ከም ዝኽእል ወይ ከም ዘለኒ ንገሩኒ። ዓቕመይ ተኾይኑ ክሰርሕ እየ፣ እንተይኮነ ዓቕመይ ኣይኮነን። ስለዚ ጸሓፉለይ። ኣይ ሆፕ ዝሰርሖ ከዓኒ ኣፕዴት ክገብረኩም እየ ድሕሪ ሕጂ፣ ብፍላይ ግዜ እንተ ረኺበ። ሕጂ የቐንየለይ። ብሩኽ ምሸት ንዓኹም፣ ጽቡቕ ዕድል። ዝኾነ ክትምዝገቡ ከለኹም ወይ ክትጅምሩ ከለኹም ከዓኒ ብሃንደራ ወይ ብዘይ ኣፍልጦ ኣይትእትዉ። ብዙሕ ክሳራታት ወይ ብዙሕ ስርቂ ስለ ዘሎ፣ ዝኾነ ሊንክ ኣይትጠውቑ፣ ርኢና ኢልኩም ኣይትጠውቑ። ብፍሉጥ ወይ ንዝፈልጥ ተሓተትኩም ጽቡቕ እዩ። እንተ ሰብ ስኢንኩም ከኣ ንዓይ ሕተቱኒ፣ ኣነ ዓቕመይ ክምልሰልኩም እየ። ስለዚ ንሎሚ የቐንየለይ። ጽን ኢልኩም ስለ ዝሰማዕኩምኒ።